ቃንይዋ፣ መሪሕዋ። ኣምላኽ ዝተመስገነ ይኹን። ኣብ ካልእ ቦታ እውን ኣብ መዝሙር 118 ዳዊት ከምዚ ይብል፣ 118፣ ዳዊት ብሽም እግዚኣብሔር ይዋጋእ ከም ዝነበረ ዝገልጽ ክፍሊ እንድዩ። 118 ካብ 11 ክሳብ 13፣ ዋላ ካብ 10፣ ደሓን ካብ 8 ጀሚረ ከንብብ እየ። ካብ 8 ጀሚረ። ኩሉ ተነንብቦ ብጣዕሚ ደስ ዘብል ክፍሊ እዩ። ካብ ኣብ ሰብ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ካብ ኣብ መሳፍንቲ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ኩሎም ኣህዛብ ከበቡኒ፣ ብስም እግዚኣብሔር ክቖርጾም እየ። ከበቡኒ፣ እወ ከበቡኒ፣ ብስም እግዚኣብሔር ክቖርጾም እየ። ከም ንህቢ ከበቡኒ፣ ከም ሓዊ ቁጥቋጥ ጠፍኡ፣ ብስም እግዚኣብሔር ክቖርጾም እየ። ከተውድቐኒ ኢልካ ኣዚኻ ደፋእካኒ፣ እግዚኣብሔር ግና ረድኣኒ። ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ ይብል። ኣምላኽ ይመስገን። ክትክበብ ከለኻ ከም ንህቢ ጸላኢ ዙርያኻ መዋጽኦ ትንፋስ ክኸልኣካ ከሎ፣ ናበይ ኢኻ ትጥምት? ንመን ኢኻ ትጽውዕ? ዳዊት ኣብ ሰብ ምውካል ከንቱ እዩ፣ ኣብ መሳፍንቲ ምውካል ከንቱ እዩ፣ ኣብ እግዚኣብሔር ምውካል ይሓይሽ ኢሉ ዝተመኮሮ፣ ኣብ ህይወቱ ዝረኣዮ፣ ካብ ንእስነቱ ኣብ እግዚኣብሔር ተደጊፉ፣ ሽም እግዚኣብሔር ጸዊዑ፣ እግዚኣብሔር ሓንቲ መዓልቲ እኳ ኣሕፊርዎ ኣይፈልጥን እዩ። ስለዚ የማን ጸጋም ዝጠምት የብሉን ንሱ። ሎሚ ብምንታይ ንሓልፍ ኣለና? ሽም እግዚኣብሔር ንጸውዕ። ብእምነትን ብሓቅን ብርድኢትን እግዚኣብሔር ካባና ርሑቕ ከም ዘይኮነ፣ እግዚኣብሔር ነቶም ዝጽውዕዎ ቀረባ ከም ዝኾነ፣ ንምድሓን ከኣ ድሉው ከም ዝኾነ፣ እግዚኣብሔር ክንብል ከለና ኣብ ፍርሒ ኮይንና፣ እግዚኣብሔር ክንብል ከለና ኣብ ዘቖንዙ ኩነታት ኮይንና፣ ጎይታ የሱስ ክንብል ከለና ኣብቲ ሽሙ ረድኤት ኣሎ፣ ኣብቲ ሽሙ ምንጋፍ ኣሎ፣ ኣብቲ ሽሙ ምድሓን ኣሎ። እግዚኣብሔር ዝተመስገነ ይኹን። ስለዚ ዳዊት ኣብ ካልእ ቦታ ኣብ መዝሙር 61 2 3፣ መዝሙር 61 2 3፣ ንስኻ መዕቆብየይ፣ ካብ ገጽ ጸላኢ ጽኑዕ ግምቢ ኢኻ እሞ፣ ልበይ እንተተሓለለ ካብ ወሰን ምድሪ ኣባኻ ከእዊ እየ። ናብቲ ካባይ ልዕል ዝበለ ከውሒ መርሓኒ። ልበይ እንተተሓለለ ኢሉ፣ ካብ ወሰን ምድሪ ኣባኻ ከእዊ እየ። ከመይ? ንስኻ መዕቆብየይ፣ ካብ ገጽ ጸላኢ ጽኑዕ ግምቢ ኢኻ። እዚ ትኹል ርድኢት ኣብ ልብኻ እንተልዩ፣ ስም እግዚኣብሔር ንዓኻ፣ ስም እግዚኣብሔር ንዓይ፣ ስም እግዚኣብሔር ንዓኺ ጽኑዕ ግምቢ ምዃኑ፣ ካብዚ እዩ ዝነቅል። እቲ ሽም እግዚኣብሔር ምጽዋዕስ ካብዚ ሓቂ እዚ ምርዳእ እዩ ዝነቅል። ዳዊት ንሱ እዩ ዝብል ዘሎ። ንስኻ መዕቆብየይ፣ ካብ ገጽ ጸላኢ ጽኑዕ ግምቢ ኢኻ እሞ፣ ኣብ ጫፍ ምድሪ እኳ እንተተበቆጽኩ፣ ኣብኡ ኮይነ እኳ እንተጸዋዕኩኻ፣ ንስኻ ትሰምዓኒ ኢኻ እዩ። ኣምላኽ ዝተመስገነ ይኹን። ሓደ ሓደ ግዜ ምስ ሰብ ከለኻ፣ በቃ ከምዚ ካብ ሰብ በይንኻ ዘለኻ ኮይኑ እስምዓካ። ኣብ ደሓን ኩነታት ከለኻ፣ ኣዚኻ ዝረሓቕካ፣ እተደርበኻ፣ እተረሳዕካ፣ እግዚኣብሔር ኮነ ሰብ ዝረስዓካ ኮይኑ ክስምዓካ ይኽእል እዩ። እግዚኣብሔር ግን ኣይርስዕን እዩ ብባህሪኡ። እወ፣ ሰብ ክርስዕ ይኽእል እዩ፣ ሓቂ እዩ። ሰብ ክዝንግዕ ይኽእል እዩ፣ ሓቂ እዩ። እግዚኣብሔር ግን ከምኡ ኣይኮነን። ንእስራኤል እኮ ብኢደይ ወቂጠኪ እሞ እዩ ኢሉ። ቀጽርታትኪ ኩሉ ግዜ ኣብ ቅድሚ ዓይነይ እዩ። ብኣይስ ኣይክትርስዕን ኢኺ እዩ ዝብል። ብኣይስ ኣይክትርሳዕን ኢኻ እዩ ዝብል። እሞ ዳዊት ኣብ እግዚኣብሔር ዘለዎ ትውክልቲ፣ ኣብ ሽሙ ዘለዎ ትውክልቲ ክእመን ከሎ ንርኢ። ኣብ መዝሙር 116፣ መዝሙር 116 ናይ ዳዊት ነገር ንብዘሎ እስራኤል ስለ ዝውክል፣ ናይ ዳዊት ነገር ንኹሎም ቅዱሳን እውን ስለ ዝውክል፣ ኣብነት እውን ስለ ዝኸውን እየ ኣብ ዳዊት ኣተኪረ ዘለኹ። እስኪ መዝሙር 116 ካብ 4 ጀሚረ ከንብብ እየ። ዋላ ካብ 1 ጀሚረ ከንብብ እየ። ድምፀይን ምህልላይን ሰሚዑ እሞ ንእግዚኣብሔር ኣፍቅሮ እየ። እዝኑ ናባይ ኣድኒኑ እሞ ኩለን መዓልትታተይ ናብኡ ክምህለል እየ። ማእሰር ሞት ከበበኒ፣ ጸበባ ሲኦል ሓዘኒ፣ ጭንቀትን መከራን ረኸብኩ። ሽዑ ኣነ ወጎይታይ ነፍሰይ ኣድሕና ኢለ ስም እግዚኣብሔር ጸዋዕኩ። እግዚኣብሔር ርሕሩሕን ጻድቕን እዩ፣ ኣምላኽና ኸኣ መሓሪ እዩ። እግዚኣብሔር ንገርህታት ይሕልዎም፣ ኣነ ተሸገርኩ፣ ንሱ እውን ኣድሓነኒ። ነፍሰየ እግዚኣብሔር ሰናይ ገይሩልኪ እሞ ናብ ዕረፍትኺ ተመለሲ። ነፍሰይ ካብ ሞት፣ ነዒንተይ ካብ ንብዓት፣ ነእጋረይ ካብ ምውዳቕ ኣድሒንካየን ኢኻ እሞ ኣብ ቅድሚ እግዚኣብሔር ኣብ ሃገር ህያዋን ክመላለስ እየ ይብል። ሽዑ ኣነ ወጎይታይ ንነፍሰይ ኣድሕና ኢለ ስም እግዚኣብሔር ጸዋዕኩ ይብል። ንነፍሰይ ኣድሕና፣ እቲ ዝነበሮ መከራ ገሊጽዎ ኣሎ፣ ዘሚርዎ ኣሎ። ኣብዚ ግን ነቲ ኩሉ መከራ ቅንጥጥ ኣቢሉ ዝወሰደ እንታይ እዩ እንተልና፣ ሽም እግዚኣብሔር። ስም እግዚኣብሔር ጸዋዕኩ ኢሉ ፍቱን መድሓኒት ምዃኑ ዳዊት ይፈልጥ ነይሩ እዩ፣ ሽም እግዚኣብሔር ምጽዋዕ። ስለዚ በዚ ስም እዚ ምድሓን ረኺቡ፣ በዚ ስም እዚ ከዓ እግዚኣብሔር ክርሕርሓሉ ከሎ፣ እግዚኣብሔር ፍትሒ ከውፅኣሉ ከሎ ንርኢ። ነዚ ኩሉ ግን እንታይ እዩ እቲ መሰረቱ? ነዚ ኩሉ ምድሓን ሽም እግዚኣብሔር ጸዊዕካ ረድኤት ምርካብ። እስራኤላውያን በዚ ሽም እዚ ካብ ጸላእቶም ምድሓን፣ በዚ ሽም እዚ ከዓ ኣብ እግዚኣብሔር ምዕቋብሲ እቲ መሰረቱ እንታይ እዩ እንተልና፣ ነቢይ ሳሙኤል ኣብ ቀዳማይ ሳሙኤል 12 ፍቕዲ 22 ዝተዛረቦ መሰረት ኮይኑ ንረኽቦ። እግዚኣብሔር ኣብ ቀዳማይ ሳሙኤል 12 ፍቕዲ 22 ከምዚ ይብል፣ እግዚኣብሔር ህዝቡ ክገብረኩም ፈትዩ እሞ፣ ስለዚ እግዚኣብሔር ምእንቲ እቲ ዓብዪ ስሙ ኢሉ ንህዝቡ ኣይሓድጎን እዩ። ኣምላኽ ይመስገን። እግዚኣብሔር ክጽዋዕ ዝሰምዕ፣ እግዚኣብሔር ክጽዋዕ ዝምልሽ ንምንታይ እዩ እንተልና፣ ካብኡ ዝነቅል ሕሬት። እግዚኣብሔር እዚ ህዝቡ ክገብረኩም ፈትዩ እዩ። ንጉስ ኣንግሰልና ኢሎም ንሳሙኤል ምስ ኣኾረይዎ፣ ንእግዚኣብሔር ምስ ኣሕዘንዎ፣ ግን እቲ ዘይልወጥ ኪዳን እግዚኣብሔር ግን ጸኒዑ ከም ዝነብር እቲ ነቢይ ተረዲኡ፣ እግዚኣብሔር እዚ ህዝቡ ክገብረኩም ፈትዩ እሞ ስለ ስሙ ክብል እዚ ኣይሓድገኩምን እዩ። ስለዚ ሽም እግዚኣብሔር ጸዊዖም ዝርድኡሉ ምኽንያት እዚ እግዚኣብሔር ህዝቡ ክገብሮም ስለ ዝፈተወ እዩ። ንሳቶም ከዓ ኣብ ምእዛዝን ንዕኡ ከም ኣምላኽ ርእዮም፣ ከም ኣቦ ርእዮም፣ ክፈርሕዎን ክእዘዝዎን ከለዉ እዩ፣ ክውከልዎ ከለዉ እዩ። እታ ዓንተቦይ ከነንብባ ከለና፣ ጻድቕ ግና ናብኡ ጎዩ ይዕቆብ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ጎዩ ይዕቆብ ክንብል ከለና ሲ፣ እቲ ምጉያይ እንታይ እዩ ዘርኢ እንተልካ፣ ስም እግዚኣብሔር ድሉው እዩ። ስም እግዚኣብሔር ኣብ ዙርያ ህዝቢ እዩ። እግዚኣብሔር ንህዝቡ ዕርዲ እዩ። እቲ ምጉያይ ዝብል ግን ንስኻ ኣብ ካልእ ነርካ ናብኡ ክትመጽእ ዘይኮነስ፣ ኣብኡ ምውካል፣ ኣብኡ ምእማን፣ ኣብኡ ምድጋፍ ዘርኢ እዩ። ብልብኻስ ኣብ እግዚኣብሔር ክትእመን ከለኻ፣ ሽሙ ክትጽውዕ ከለኻ፣ ኣብኡ ክትድገፍ ከለኻ፣ ብምእዛዝ ክትመላለስ ከለኻ፣ ንኡ ዘሐጉሶ ክትሓሪ ከለኻ፣ እቲ ረድኤት እግዚኣብሔር ኣሎ፣ ኣብ ስሙ ኣሎ ማለት እዩ። ኣብ ዕርዱ ኣለኻ ማለት እዩ። ጎይታ ኢየሱስ እኮ እንታይ ድዩ ኢሉ ብሓድሽ ኪዳን? ደርሆ ንጨጫዊታ ከም ትእክብ ክንደይ ግዜ ክእክበኩም ዘይደለኹ፣ ንስኻትኩም ግና ኣበይኹም ይብል። ኣበይኹም። ስለዚ እግዚኣብሔርሲ እቲ ስሙ፣ እቲ ሓለውኡስ ልክዕ ከምቲ ደርሆ ንጨጫዊታ ኣብ ኣባይ ትከላኸል፣ ልክዕ ከምኡ እዩ። ኣምላኽ ዝተመስገነ ይኹን። ኣቢኻ ግን ካብቲ፣ ደርሆሲ መዓስ እያ ወይ ጫቑት መዓስ እያ ትጥቃዕ እንተልና፣ ካብ ሕቑፊ ኣዲኣ፣ ካብቲ መንፈርፈራ ወፂኣ፣ ኣብታ እዋን እቲኣ መፂኡ ክምንጥላ ክእል እዩ፣ ፀላኢ ማለት እዩ። ሽላ መፂኡ ክበልዓ ክእል እዩ። ናታ ጉድለት እዩ፣ ናታ ድኻም እዩ። ከምኡ ኮይኑ እንታ ኣዲኣ ትከላኸለላ እያ። ኣብ ዕርድኻ ክሳብ ዝሃለኻ፣ ኣብ ፍቓድ ኣምላኽ ክሳብ ዝሃለኻ፣ ሓለዋ እግዚኣብሔር ኣብ ዙርያኻ እዩ። ኣብ ዘፍርሕ እዋን፣ ኣብ ዘስግእ ኩነታት ክንህሉ ንኽእል እንዲና፣ ግን ንእግዚኣብሔር ክሳብ ዝተኣዘዝና እዋን ኣብ ቅድሚ እግዚኣብሔር ትብዓት ኣለና። ሽሙ ጸዊዕና ረድኤት ንረክብ ኢና። እግዚኣብሔር ንህዝቡ፣ ህዝቡ ክገብረኩም ፈትዩ እዩ ዝብል። ህዝቡ ክገብረኩም ፈትዩ፣ ውሉዱ ክገብረኩም ፈትዩ። መን ኣሎ ንውሉዱ ዝጥንጥን? መን ኣሎ ንውሉዱ ዝሓድግ? መን ኣሎ ኣብ ውሉዱ በቃ ዝብል? ብዙሕ ግዜ ኣብነት ዝኾነኒ፣ ብኡ ቢለ ከዓ ፍቕሪ እግዚኣብሔር ክዝክር ዝገብረኒ ሓደ ቤተሰብ ነይሩ በስመራ። ሓደ ወዲ ነይርዎም፣ ተወዶም ግና በቃ ግዳም ሓደር ኮይኑ። ኣብ ኣስመራ ሲ ልሙድ ኣይኮነን፣ ዝውቱር ኣይኮነን። ግን ግዳም ሓደር ኮይኑ ኣብ ዘየድሊ ነገር ኣትዩ፣ ኣብ ዘየድሊ ነገር። ኣብ ዝኾነ ብፖሊስ ክተሓዝ፣ ኣብ ዝኾነ ጸገም ክኣቱ ከሎ ነቡኡ እንተጸዊዕዎ፣ ኣቡኡ ዝገደፈ ገዲፉ ጠበሽ ይብል ኣብታ ቦታ። ብዙሕ ኣሕዚንዎ እዩ። ካብቲ ገዛ ክንደይ ክቡር ነገር ወሲዱ፣ ሸይጥዎ እዩ፣ ንሰብ ሂብዎ እዩ። ብዙሕ በዲልዎም እዩ። ምስቲ ኩሉ ግን ክእሰር ከሎ ክንደሻዕ ዋሕስ ኮይኑ ኣውፂእዎ። ቤት ትምህርቲ ክሰጉዎ ክንደሻዕ ከይዱ፣ ምስቶም መምሃራን ለሚኑ ድዩ ዋላ ምስቲ ዳይሬክተር ብዙሕ ግዜ ክገብር ከይሰልከየ። እግዚኣብሔር ከደኣ እሱ ምቃል ፍቕሪ ካብ ኣምላኽ ዝረኸበ ኣባታዊ ሓልዮት ንወዱ ከምኡ ካብ ገበረ፣ እግዚኣብሔር ከደኣ ነቶም ብደም ኢየሱስ ዝተዓደጉ ክንደየናይ እግዚኣብሔር ከ ዘይሕልዎም? ስለዚ ሲ ሓደ ነገር እየ ክብል ደልየ። ኣብ ዘተኣማምን ጸግዒ፣ ኣብ ዘተኣማምን ዕርዲ፣ ኣብ ዘተኣማምን ሓለዋ ኢና ዘለና ከም ህዝቢ ኣምላኽ። እግዚኣብሔር ንህዝቡ ስለ ዘይሓድግ ማለት እዩ። ኣብ ቦታና ክሳብ ዘለና እዋን ተፈላለየ ፈተና ክገጥመና ባህርያዊ እዩ። ኣብቲ እንሓልፎ ወይ በቲ ንሓልፎ ግን የማን ጸጋም ከይረኣና ሽም ጎይታ የሱስ ክንጽውዕ ከለና፣ እቲ ሽሙ እንታይ ማለት ድዩ ግዲ? ንሱ ንህዝቡ ካብ ሓጢኣቶም ከድሕኖም እዩ እሞ ሽሙ የሱስ ክትሰምዮ ኢኺ ወይ ክትሰምዮ ኢኻ ተባሂሉ። የሱስ ማለት ከም ሽሙ እዩ፣ መድሓኒ ማለት እዩ። ኣምላኽ ይመስገን። እዚ ስም እዚ ኸዓ ንዓና እዩ ተዋሂቡ፣ ንማንም ኣይኮነን። ደቂ ስቄዋ እኮ፣ ደቂ ስቄዋ እዚ ሽም እዚ እኮ ክጽውዑ ፈቲኖም እዮም እኮ። ንውሉድ እዩ ተዋሂቡ እዚ ሽም እዚ፣ ንሰዓብቲ እዩ ተዋሂቡ። ሓለፋ ኣለና ከም ህዝቢ ኣምላኽ። ምናልባት ከም ሰብና ተሓዋዊስና፣ ባቡር፣ ኣብ ኣውቶቡስ፣ ኣብ ኩሉ ተሓዋዊስና ከምኡ ተራ ሰብ ክንመስል ንኽእል እንዲና። ንሃና ግን ፍሉይ ሓለዋ ኣለና። እግዚኣብሔር ይመስገን። ሓደ ግዜ ሲ ኣብ ደቡብ ፓሲፊክ ሰብኣይን ሰበይትን ሚስዮናውያን ኮይኖም ከይዶም ኣብ ሓደ ደሴት ማለት እዩ። ሕጂ እቶም ደሴት ከዓ ብጣዕሚ ቫዮለንት ዝኾኑ ሕብረተሰብ እዮም ነይሮም። ዝመፀ ሰብ ምቕታል እዩ። ከምዚ ልውጥ ዝበለ ገጽ ከም ናቶም እንተዘይኮይኑ ምቕታል። ደሓር፣ ኣብታ ዝሰፈርዋ ገዛ ተኣኻኺቦም መጺኦም ኣኽቢቦሞም ማለት እዩ። ሕጂ ነታ ገዛ እንዲዶም ንዕኦም ምቕታል እዩ እቲ ዕላምኦም። ንሕስያ ይብሎም፣ ፍርሃት ኣምላኽ ይብሎም። እሱ ምስ ኮነ ሞት ኣብ ኣፍ ደጊኦም ምምጻኣ ፈሊጦም ከምዚ ኢሎም ጸልዮም፣ "እግዚኣብሔር ርድኣና፣ እግዚኣብሔር ካብዞም ሰባት እዚኦም ሓልወና።" ሽም እግዚኣብሔር ጸዊዖም፣ ኣብታ ኣጉዶኦም ኮይኖም ምስ እሱን ሰበይቱን ተሰማሚዖም ናብ እግዚኣብሔር ኣእውዮም ማለት እዩ። ተረኣይዎ እቲ ዝነበረ ድምፂ ከይዱ ማለት እዩ። ከይዱ እቲ ከቢብዎም ዝነበረ ጭፍራ ከይዱ። ድሓር እንታይ ደኣ ኣይተረድኦምን። ብሰላም ሓዲሮም ንፅብሒቱ ወፂኦም እንተረኣዩ እውን ወላ ሓንቲ የለን። ድሕሪ ወርሒ ናይቲ ከባቢ ዝነበረ መራሒ ንጎይታ ተቐቢሉ። ድሕሪ ወርሒ ንጎይታ ምስ ተቐበለ፣ ዋ ዝሓለፈ ደኣ ገዛይ ከቢብኩምዎ ዶ ኣይነበርኩምን? እንታይ ደኣ ወሪዱኩም ከይድኩም? ኢልዎ። ዋ ንስኻ ደኣ እሞ ክንደይ ጻዕዳ ክዳን ዝተኸድኑ ዓበይቲ ሰባት ሰይፍ መሊሖም ከምዚ ኢሎም ከቢቦማ ነታ ገዛ ምስ ረኣናሲ ፈሪሕና ተመሊስና፣ ንኦም ኣይንኽእሎምን ኢና ኢልና ኢሉ። እሶም ኣይረኣይዎን። እሶም ሽም ኣምላኽ ጸዊዖም፣ ረድኤት ኣምላኽ ከኣ ቅጽበት እዩ። ሽዑ ጸልዮም ዘምጽእዎም እውን ከይኮኑ ክእሉ፣ ኣቐዲሙ እግዚኣብሔር ንኦም ዝመደቦም ክኾኑ ክእሉ። ነቶም ንእግዚኣብሔር ዝፈርሕዎስ መልኣኽ እግዚኣብሔር ኣብ ዙርያኦም ይሰፍር የናግፎም ከኣ። እንታይ ዝበለ ክብረት እዩ ንኣማኒ፣ እንታይ ዝበለ ክብረት እዩ ንህዝቢ ኣምላኽ። ካብ ዝረአን ካብ ዘይረአን ክሕልወና ዝኽእል ረዳኢ ኣለና። ብዝረኣናዮ ብዝሰማዕናዮ ከም ዓለም ክንስንብድ ፍቓድ ኣምላኽ ኣይኮነን። ርግጽ እዩ ክንገብሮ ዝግብኣና ጥንቃቐ፣ ደፋራት ክንከውን፣ ሸለልተኛታት ክንከውን ፍቓድ ኣምላኽ ኣይኮነን። ጎኑ ጎኑ ግን እቲ ኣብ ቃል እተዋህበና ተስፋ ንዕኡ ክለይም ብምግባር፣ ምስኡ ብምስምማዕ ግን ደው ምባል ከድልየና እዩ ኣብዚ እዋን እዚ። ጎይታ ኢየሱስ ልዕሊ ኩሉ፣ ጎይታ ኢየሱስ ስሌና ማሊዱ እዩ። ኣብቲ ዓንተቦይ ዮሃንስ 17 ዘንበብክዎ፣ ምእንቲ ዓለም ኣይልምንን ኢሉ። ዘገርም ነገር እዩ። እዚ ፍቕዲ 11፣ ደጊምሲ ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ። ኣነ እውን ናባኻ መጽእ ኣለኹ፣ ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። ኣነ ኣብ ዓለም ከለኹ ብስምካ ሓልየዮም እየ። ኣብ ዓለም ከለኹ ኣነ ብስምካ ሓልየዮም እየ። ሕጂ ግን ኣነ ናባኻ መጽእ ኣለኹ፣ እዞም ዝሃብካኒ፣ እዞም ዝሃብካኒ። እቶም ደቀ መዛሙርትስ ካብ እግዚኣብሔር ንጎይታ ኢየሱስ ህያብ እዮም ነይሮም። ንሕና እቶም ብጎይታ ዝኣመንና ካብ እግዚኣብሔር ኣቦ ንጎይታ ኢየሱስ ህያብ ኢና። እቲ ብዛዕባቶም ዝነበሩ ደቀ መዛሙርቲ ብዛዕባ ዓለም ኣይልምንን ኢሉ። ብዛዕባ ዓለም ኣይኮነን፣ ብዛዕባቶም ዝሃብካኒ ግና ብስምካ ሓልዎም። እግዚኣብሔር ይመስገን። እዚ ጸሎት እዚ፣ እዚ ማልዶ ናይ ጎይታ ኢየሱስ ሎሚ እውን ኣብ ዙፋን ኣምላኽ ህያው እዩ። ህያው እዩ። ንሱ ህያው፣ ጸሎቱ ህያው። ነዚ ቃል እዚ ከም ዘለዎ ክንወስዶ ይግባእ። ንሕና ሓደ ሓደ ግዜ ክንጽሊ ከለና እምነት ከነጉድል ንኽእል፣ ክንጠራጠር ንኽእል፣ ክንፈርሕ ንኽእል። ብዙሕ ነገር ኣሎ፣ ብዙሕ እንተታት ኣሎ። እግዚኣብሔር ብክርስቶስ የሱስ ውሉዱ ገይሩና እዩ። ሰዓብቱ ገይሩና እዩ፣ ህዝቡ ገይሩና እዩ። ቃል ኣምላኽ እዚ ኣብ ቆሎሴ እንታይ እዩ ዝብል? ቆሎሴ 1:13 ኣከባቢ መስለኒ። ንሱ ካብ ግዝኣት ጸልማት ናብ መንግስቲ ፍቁር ወዱ ኣግዓዘና ይብል ኣይኮነን? ኣበይ ነርና? ኣብ ስልጣን ጸልማት። ካብ ስልጣን ጸልማት መንዚዑ ናብ ግዝኣት ፍቁር ወዱ፣ ናብ መንግስቲ ፍቁር ወዱ ኣግዓዘና። መንግስቲ እዩ ዝብል እቲ ቃል። መንግስቲ እንተኾይኑኸ ንጉስ ኣለዎ። ንጉስ እንተኾይኑኸ ጭፍራ ኣለዎ፣ መላእኽቲ ኣለዎ፣ ዘይተኣደኑ። እግዚኣብሔር ይመስገን። ስለዚ ጎይታ የሱስ ብስም እግዚኣብሔር ክንሕሎ ስሌና ኣማሊዱ እዩ። ኣብ ዓለም ክሳብ ዘለና ሓለዋ እግዚኣብሔር ኣብ ዙርያና ክኸውን። ኣዒንትና ተኸፊቱ ስለ ዘይንርኢ የለን ማለት ኣይኮነን። እቲ ሓለዋ ኣሎ። እግዚኣብሔር እግዚኣብሔር ግን ኣብ ኣድላዪ እዋን እዚ ዓይንና ክፍት ኣቢሉ ግን ኣብ ዙርያና ከምቲ ንኤልሳእን ንባሪኡን ዝገለጾ ከምኡ ክገልጽ ይኽእል እዩ እግዚኣብሔር። ግን ብእምነት ከነስምሮ፣ ብእምነት ከነመስግኖ፣ ብእምነት ከነምልኾ ስለ ዝደሊ ግን ዋላ ኣይረአስ ነቲ ዘይረአስ ኣሎ እናበልካ ክትመላለስ ኣብ ሽሙ ተኣሚንካ። ጎይታና ኢየሱስ ስምካ ገለጽኩሎም ይብል። ኣብቲ ፍቕዲ 6 ስምካ ገለጽኩሎም ይብል። ኣብቲ ፍቕዲ 26 ከዓ ስምካ ኣፍሊጠዮም ይብል። እዚ እንታይ እዩ? ኣብ ብሉይ ኪዳን ብሕጊ ወይ ብሕጊ ሙሴ ኣዝዩ ዘይበርሀ ወይ እውን ኣዝዩ ዘይተገልጸ ነገር ጎይታና ኢየሱስ ክርስቶስ ንሱ ኣብነት፣ እሱ ምስጢር ኣምላኽ ኮይኑ፣ እሱ ኣማኑኤል ኮይኑ ንእግዚኣብሔር ከም ዝገለጾ። ምናልባት ብዓይኒ እስራኤላውያን እግዚኣብሔር ዘይቅረብ፣ እግዚኣብሔር ማንም ርእይዎ ከዓ ብህይወት ክነብር ዘይክእል ኣዝዩ ዘፍርሕ ከምኡ ገይሮም እንዲዮም ዝስእልዎ። ጎይታና ኢየሱስ ክርስቶስ ግን ኣማኑኤል ኣምላኽ ምሳና ኮይኑ ቀሪቡ። ስለዚ ቅድም እንታይ ኢልና ኣለና? እቲ ስሙስ ባህርያቱ ይውክል ኢልና ኣለና። እቲ ስሙስ ንዕኡ እዩ ዝውክል ኢልና ኣለና። ስለዚ ጎይታና ኢየሱስ ክርስቶስ ንእግዚኣብሔር ክገልጾ መጺኡ፣ ንሱ ከግህዶ መጺኡ። ስምካ ገለጽኩሎም ኢሉ። ኣብ ኢየሱስ ዝያዳ፣ ኣብ ኢየሱስ፣ ኣብ ናብርኡ፣ ኣብ ኣካይድኡ፣ ምስ ኣቦ ብዝነበሮ ምድጋፍ፣ ነቦ ብዝነበሮ ምእዛዝ፣ በዚ ኩሉ ክገልጸሎም ከሎ፣ ከፍልጦም ከሎ፣ ወረ እሱ ጥራይ ኣይኮነን። እግዚኣብሔር ፈሊጥካ ኣይትውድኦን ኢኻ። ስምካ ኣፍሊጠዮም ኣለኹ፣ ከፍልጦም እውን እየ ክብል ከሎ ንርኢ። ቀጻሊ ብመንፈስ ቅዱስ እናገለጾ ዝኸይድ ናይ ሽሙ ክብሪ፣ ናይ ሓለውኡ ነገር ማለት እዩ። ስለዚ እግዚኣብሔር ዝተመስገነ ይኹን፣ ኣምላኽ ዝተመስገነ ይኹን። እቲ ንቅዱሳኑ ጽላል ዝኾነ፣ እቲ ንቅዱሳኑ ዕርዲ ዝኾነ እግዚኣብሔር፣ ኣዒንቲ እግዚኣብሔር ናብ ጻድቃኑ፣ ኣእዛኑ ኸዓ ኩሉ ሳዕ ናብ ኣውያቶም እየን ይብል። ኣምላኽ ዝተመስገነ ይኹን። ስም እግዚኣብሔር ንኣና ሎሚ ዕርድና እዩ። ስም ጎይታ ኢየሱስ ንኣና ሎሚ ዕርድና እዩ። ኣብ ዝኸድና ንኺድ፣ ኣብ ዝሃለና ንሃሉ፣ ምስ ዝኾነ ነገር ንጋጠም፣ እቲ ስም እቲ ንጸውዓዮ ብእምነት። ብእምነት ክንጽውዖ ከለና ኣብቲ ሽም እቲ ምድሓን ኣሎ። እቲ ምጽዋዕ ንኣና እዩ ሓይሊ ዝኾነና፣ እቲ ምጽዋዕ ንኣና እዩ እምነት ዝኾነና። እግዚኣብሔር ግን ናይ ኪዳን ኣምላኽ እዩ እሞ፣ ኩሉ ሳዕ ንሱ ግን ሓለውኡ ኣብ ዙርያና ኣሎ። እግዚኣብሔር ኣፈላላይ ይገብር እዩ፣ ኣፈላላይ ይገብር እዩ። ንፍጥረት ስለ ዘይሓሊ ኣይኮነን። ጎይታ ኢየሱስ ስለቶም ዝሃብካኒ እየ ዝጽሊ ዘለኹ ክብል ከሎ፣ ንደቀ መዛሙርቱ ዝገብሮ ሓለፋ፣ ነቶም ናቱ ዝገብሮ ሓለፋ። ንሕና ኸዓ ስድራ ቤት ኣምላኽ ኢና። በዚ ስም እዚ ናይ ምጥቃም፣ በዚ ስም እዚ ሓለዋ ናይ ምርካብ ሓላፍነት ወይ መሰል ኣለና። እግዚኣብሔር ዝተመስገነ ይኹን። ኩላህና ክንጽሊ ኢና። ሃሌሉያ፣ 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 ሃሌሉያ። እስኪ ነመስግኖ ሎሚ። እግዚኣብሔር ዝተመስገነ ይኹን። ንጎይታ እስኪ ነመስግኖ። እሙን ስለ ዝኾነ፣ እሱ ከም ቃሉ ስለ ዝርከብ። ሃሌሉያ። ኣብ ስፍራና ክሳብ ዘለና ንብርትዕን እንሕሎን በዚ ስም እዚ እዩ። ጎይታ ኢየሱስ፣ ኣብ ዓለም ከለኹ ብስምካ ሓልየዮም፣ ካብቶም ዝሃብካኒ ሓደ እኳ ኣየጥፋእኩን ኢሉ። ሓደ እኳ ኣየጥፋእኩን፣ ካብቶም ዝሃብካኒ ሓደ እኳ ኣየጥፋእኩን። ክብሪ ንስሙ። ምጥፋእ ንጎይታ የኽብሮን እዩ። ሃሌሉያ፣ ሃሌሉያ። እዚ ስም እዚ ሎሚ እውን ህያው እዩ ንዓይን ንዓኹምን። እዚ ስም እዚ ኣብ ቦትኡ እዩ ዘሎ። ስሙ ጸዊዕና ክንድሕን፣ ኣብ ስሙ ምድሓን ኣሎ። ካብ ክፉእ ምሕላው ኣሎ። እግዚኣብሔር ዝተመስገነ ይኹን። ኣብ ስሙ ረድኤት ኣሎ። ኣብ ስሙ ኸዓ ንጸላእትና ምስዓር ኣሎ። ሃሌሉያ። ስለዚ ሎሚ ከዘኻኽረኩም ይፈቱ። እግዚኣብሔር ኣብ ዙርያ ህዝቡ ምዃኑ፣ እግዚኣብሔር ንህዝቡ ዕርዲ ምዃኑ፣ ንሱ ኸዓ እሙን ምዃኑ ቃል ኣምላኽ ከምዚ ይብለና። ነቲ ጽኑዕ ዝሓቐንኡ ኣባኻ ስለ እተማሕጸነ፣ ብሰላም፣ እወ፣ ብሰላም ትሕልዎ ይብል። ነቲ ጽኑዕ ዝሓቐንኡ ኣባኻ ስለ እተወከለ፣ ኣባኻ ስለ እተደገፈ፣ ብሰላም፣ እወ፣ ብሰላም ትሕልዎ። እግዚኣብሔር ናይ ዘለኣለም ከውሒ እሞ፣ ንዘለኣለም ኣብ እግዚኣብሔር ተማሕጸኑ ይብል። ሃሌሉያ። እግዚኣብሔር ናይ ዘለኣለም ከውሒ፣ ኣብዛ ትነቓነቕ ዓለም፣ ኣብዛ ነነይ ትብል ዘላ ዓለም፣ ኣብዛ ርግጽነት ኣብ ዘይብሉ ካይዳ ዘለዋ ዓለም፣ እግዚኣብሔር ግን ናይ ዘለኣለም ከውሒ እዩ። ነቕ ዘይብል ኣምላኽ እዩ። ኣብዚ ነገስታት ዝሓርበቶም ዘመን፣ ኣብዚ ዝተሓላለኸ መጻኢ ከምዚ ክኸውን እዩ ዘይትብለሉ ዘመን፣ ንዓና ግና እግዚኣብሔር ውሕስነትና እዩ። ጸኒዕና ደው ንብለሉ ከውሒ ስም እግዚኣብሔር እዩ። ሃሌሉያ። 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 ብሩኽን ሕያዋይን ዝኾንካ እግዚኣብሔር ኣምላኽ ነመስግነካ ኣለና። በዛ ንግሆ እዚኣ ኸኣ እግዚኣብሔር ናብ ሽምካ ኸነቕልብ፣ ሽምካ ሎሚ እውን ንምድሓን ብርቱዕ፣ ንምንጋፍ ብርቱዕ፣ ንምርዳእ ድሉው ምዃኑ ክንዝክር፣ ተራ ሰባት ዘይምዃንና ኸነስተውዕል፣ ብመለኮታዊ ሓለዋ ንወጽእን ንኣቱን ምዃንና ክንኣምን፣ እግዚኣብሔር ኣምላኽ ከምቲ ንባርያኻ ኣብርሃም "ኣይትፍራሕ፣ ኣነ ዋልታኻ እየ" ዝበልካዮ፣ እዚ ቃል እዚ ንኣይን ንህዝብኻን ከኣ ሓቂ ስለ ዝኾነ፣ ርግጽ ስለ ዝኾነ፣ ንስኻ ስለ ዘይትልወጥ፣ እዚ ቃል እዚ፣ እዚ ተስፋ እዚ ከኣ ጸኒዑ ስለ ዝነብር፣ እግዚኣብሔር ነመስግነካ ኣለና። ብስምካ ምድሓን፣ ብስምካ ሓለዋ፣ ብስምካ ዕረፍቲ፣ ብስምካ ሰላም፣ ብስምካ ሓጎስ ስለ ዝኾነልና፣ እግዚኣብሔር ኩሉ ሰናይ ዘበለ ኣብ ሽምካ ኣሎ እሞ ነመስግነካ ኣለና። ክብሪ ብሰማይን ኣብ ምድርን ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም። ኣሜን። ጎይታ የሱስ ይባርኩም። ወዲእና ኣለና። ገለ